ዘሎ ስእሊ ግን ናይ ናኣሽቱ እዩ ዋ ኣብዚ እኮ 52 እኮ ገይርክ ደለኻ ዕድመ ኣይተጋጋኻን 52 ገይር ኣለኹ ብዝኾነ ክንምርዖ ስለተራዳዳእና ብዛዕባ መርዓና እንተዕለልና ይሓይ ዋ ከመይ ገይርና ኢና እሞ ክንምርዖ ቅድሚ ሕጂ ተመሪዕኺ ትፈልጥኒ ማለት እዩ ተዝምርዖ ዳ ዘይወልድ ኣይተሓዝለይ ዳ እምበር ሕጂ ተመሪዕ ኮይኑ እኮ ትወልድ ኮይኑ ይስማዓንን እዩ ዘገድሰኒ ቤለ ጌርካ ምፃእ እዩ ተመሪዓ ክበሃል የዝደሊ እንታይ ኢኻ ካብዚ ነገር ክትሃድም ትደሊ ዋ እማ ኣነ ከምዚ ሳይመሰልክንን ዓባይሲ መሰልክንን ኣብቲ ስእሊ ናይ ንእሽተይ ስእሊ እንዲ ደሎ ኣንታ ቡርኾይ ተሓትት እዛ ስእሊ ናይ ሕጂ ድያ ናይ ቀደም ትብል ዋ እስኺ ብዓባይኪ ናይ ንእሽተይ ስእሊ ምግባርክስ ፅቡቅ ጌርክ ማለት ድዩ ሃለውለው እንዳይትበል